ሕጹ ዝተጸፍዐ ሱዳናዊ ሃንደበት ዘይተጸበየ ግዲ ኮይኑ፣ ካብ ገጹ ምህድራስ ሓሊፉ ዋላ ሓደ ክገብር ኣይተርኣየን። ንሳ ግና ኣብቲ ገዛ ንኻልእ ትኹን ክትጸንሕ ከም ዘይብላ ስለ ዝተረድኣ፣ ድሮ መኣዳ ገዲፋ ማዕጾ ካንሸሎ ከፊታ እግረይ ኣውጽኒ ትብል ነበረት። ናይ ኣጋጣሚ እምበኣር ራክሻ ኤርትራዊ ስለ ዝረኸበት፣ ካብቲ ከባቢ ክስወራ ምስ ተማሕጸነቶ፣ ብልዑል ፍጥነት እንዳተወንጨፈ፣ ኣንጎሎታት እንዳተጠዋወየ ከም ድሌታ ኣርሒቑ ወሰዳ። ሳሚ ብሰንኪ ኤስሮም ከምዚ ምዃኑ ብጣዕሚ ኣብቲ ርእሲ ሕርቃኑ ተበሳጭዎ ዝነበረ ወሲኹሉ ብሕዙን መንፈስ ዝገብሮ ጠፊእዎ የዕለበጠ። ኤደን ግና ከሲስና ኣብኡ ነጭንዎ ትብል ነበረት። ዋላ እኳ ሕማቕ ሓሲቡ ከምኡ እንተገበረ፣ ንወዲ ሃገሩ የሕሊፉ ክህብ ስለ ዘይደለዩ ምስ ኤደን ምስምማዕ ስኢኑ። ኤደን ርሕራሔ ናይ ሳሚ ከይገረማ ኣይተረፈን። ክልተ እግሩ ንዘልመሰ ሰብ ዋላ ሓደ ኣይክብሎን እዩ ምባሉ ናይ ነገር ጥዕና ኣይኮነን ኣብ ዝብል መደምደምታ በጺሓ፣ ሓሳቡ ክተቐይሮ እኳ እንተፈተነት ወይ ከም ኣታ ሳሚ ሓወይ፣ በቃ ናይ ብልብኻ ኢኻ ዘይትከሶ ምስ በለቶ፣ ኤዱ፣ ክንደይ ግዜ ክነግረኪ፣ ክሳብ ዝፈልጦ ኤስሮም ኣብ ልዕለይ ሕማቕ ኣረኣእያ ኣይነበሮን፣ ብጣዕሚ እዩ ዘክብረኒ ነይሩ ድማ። ግና ምሳኺ ፍቕሪ ካብ ዝሕዞን ኣነ ንስኽን ከኣ ምስ ተፋተና ጠባይ ክቀየር ጀሚሩ። መወዳእቱ ከኣ ክልክመኒ ሓሲቡ። እዚ ማዕረ ክንደይ ከም ዘፍቅረኪ መረጋገጺ እዩ። ዘፍቀረት ልቢ ድማ እንታይ ከም ትገብር ስለ ዘይትፈልጥ ኣይተሓዘላን እዩ። ደሓር ከኣ ንኡ ኣብ ቤት ማእሰርቲ ከም ዝበሊ ገይረ ካብ ዘለኹ ኩነታት ዝድሕን ይመስለኪ? ንሕማቕ ብሕማቕ ኣይትመልሶን ኢኻ። ሕነ ምፍዳይ ትርጉም የብሉን። ይቅረ በሉ፣ ይቅረ ክበሃለልኩም ከማን ዝበሃል ከም ተወሳኹን ምሳይ ዝሰቲ ዝበልዕ ዝነበረ ወዲ ሃገረይ ዋላ ደኣ ንሱ ሕማቕ ሓሲቡ ኢለ የሕሊፈ ኣይህቦን እዩ። እንተ ደልዮም ብናቶም ሕጊ ይፍረድዎ እምበር ኣነስ ኣይከሶን እዩ ምስ በላ ኣብ ዘይሰምዕ ደብሪ ኣይትመሃል ነገሩ ስለ ዝበለት ትም ክትብል መረጸት። ኮይኑ ግና እቲ ልቦንኡ ቅንዕንኡ መመሊሳ ከም ትፈትዎ ስለ ዝገበረ ናቱ ምዃና ሓበን ተሰምዓ። ኣብርሃም ኣብቲ እንዳ ወዲ ሓትንኡ ገዛ ገልጠምጠም ኢሉ ገና ኣትዩ ከየዕረፈ ናብ ኤደን ደወለ። ዘይትፈልጣ ናይ ውሽጢ ሃገር ቁጽሪ ስለ ዝኾነታ ሄሎ መን ክብል ምስ በለት ኣነ ኣብርሃም እየ ዝብል ድምጺ እዩ ተቐቢልዎ። ኣብርሃም መን ደኣሉ እንዳበለት ኣብ ወጥሪ ከላ ግና ጽቡቕ ገይሩ ስለ ዘነጸራ ብስንባደ ምኽኽ በለት። ኤውሮጳ ኣሎ እንዳበለት ከላ ኣብ ኣፍሪቃ ኮይኑ ኣነ ክብላ ከሎ እንተሰንበደት ኣይተሓዘላን እዩ። መኣስ ዘየሰንብድ ኮይኑ። ብፍላይ ደሃይ ምስ ኣጥፋእኺ ምእንታኺ ኢለ ዕረፍቲ ሓቲተ መጺእኪ ምስ በላ ትሕዞን ትጭብጦን ጠፍኣ። ኣብ ዘይኮነ ይጻሕተር ከም ዘሎ ስለ ዝተረድኣ ልባ ተሰይሩ ደንገጸትሉ። ሰማይን ምድርን ይላገብ ንሳሚ ኣብ ዝኾነ ኩነታት ንኸይትገድፎ ምስ ነብሳ ካብ 1000 ግዜ ቃል ኣትያ። ረብሓ ንዘይብሉ ኪሎ ሜትራት ምጉዓዙ ጽቡቕ ኣይተሰምዓን። ረኺባቶ ኣይረኸባቶ ኩሉ ንኸንቱ ድኻሙ ኣብ በረድ ምጽሓፍ እዩ። እንታይ ደኣ ስቕ ኢልኪ ኤደን? ደሃይ ዝጠፍኦ ኣብርሃም ምስ ተዛረበ፣ ካብቲ ኣትያቶ ዝነበረት ናይ ሓሳብ ማዕበል ብስንባደ እንዳወጸት፣ ኣለኹ ኣብርሽ ሓወይ። እንታይ ደኣ ክብለካ ደልየ? ኣነ ኣብዚ ኣዝየ ዝፈትዎ ዘኽብሮ ዝመተሉ ኣፍቃሪ ኣለኒ። ሕጅስ ተራኺብና ከም ኣሕዋት ክነዕልል እንተኾይና እምበር ነቲ ፕሮሰስ ከማን ዝቕጽል ኣይመስለንን ምስ በለቶ፣ ብዝሰምዖ ነገር ብጣዕሚ ሓረቐ፣ ተበሳጨወ። ኩሉ ገዲፉ ዝመጸ ነዚ ክሰምዕ ኣይኮነን። ብሓታ ዝመልኦ ፍቕሪ ከጠዓዕም እምበር፣ በቲ ሓደ ድማ ዝፈትዎ ሰብ ኣለኒ ክትብል ሰሚዕዋ ስለ ዘይፈልጥ ክወሓጠሉ ዘይሕሰብ እዩ። ትላገጽ ከም ዘላ ምስ ሓተታ፣ ናይ ብልባ ምዃና ስለ ዘረጋገጸትሉ፣ ገዛኺ ጥራሕ ሓብርኒ፣ ሕጂ ሽዑ ክንረዳዳእ ኢና ኢሉ ቴሌፎኑ ዓጸወ። ይቀብጽ ስለ ዝበለት እውን ኣድራሻ ሰደደትሉ። ዋላ ሓደ እኽሊ ኣይለኸፈ፣ ክዳኑ ኣይቀየረ። በቲ ዝሓበረቶ ኣድራሻ መሰረት፣ ወዲ ሓትንኡ ክሳብ ዝግረም ብታክሲ ኮንትራት ገይሩ ኣብ ኣፍ ደጊኣ ጠብ ኢሉ ደወለ። መጻኹ በለት። ካብቲ ካንሸሎ ኣርሕቕ ኢሎም እንዳማዕደዉ ከለዉ፣ ኣበይ ኣለኻ ደኣ እንዳበለት ቅልቅል ክትብል ምስ ረኣየ፣ መጀመርታ ኣብ ኣፉ ዝመጾ ነገር እንተሎ ሕርቃኑ ረሲዑ ዋው ትብል ቃል እያ። ርእየ ከለኹ እንዳበለ ንወዲ ሓትንኡ ኣብዚ ጽናሕ ኢሉ ናብኣ ገጹ ቀረበ። ልክዕ ከም ተጸበያ ረኺብዋ። ከምዚ ናይ ገሊኦም ኣብ ፎቶ ብኣካል ናይ ሰማይ ምድርን ፍልልይ ዘለዋ ስለ ዘይኮነት ተመሲጡ ሓሕ ኢሉ ክዕዘባ ዘስተብሃለት ኤደን፣ "ሰላም ኣብርሃሽ፣ እንቋዕ ብደሓን መጻኻ" ክትብል ምዕጉርታ ሰደደትሉ። ወሸለ ናይ ትፈትዎ ሰብ ምዕጉርቲ ተረኺቡ ሰለስተ ግዜ ዝግብኦ 10 ግዜ ስኢሙ ይኸውን። ንሳ ግና ብስክፍታ ኣብ ትኣትዎ ጠፊእዋ ነበረ። ልቢ ወዲ ሰብ ካብ ሓደም ክልተ ግዜ ትሰብር ምህላዋ ሰብ ትብድል ዘላ ኮይኑ ስለ ዝተሰምዓ ዓቕላ ጸይብዋ ዘሎ። ንዓናይ በል እተው ምስ በለቶ፣ "ሓቂ ንገርኒ ኤዱ፣ ናይ ብሓቂ ኣይትፈትውንን? ኣፍቃሪ ኣለኪ?" ምስ በላ፣ "ደሓን ኣብርሽ ሓወይ፣ ሓደ ነገር ከርእየካ እንዴ፣ ሽዑ ባዕልኻ ፍርዲ ትህብ" እንዳበለት መሪሓ ናብ ሳሎን የእተወቶ እሞ ናብቲ ኣብቲ ድፋዕ ናይ ስንኩላን ዓረብያ ኮፍ ኢሉ ዝነበረ ሳሚ እንዳመልከተት፣ "እዚ ትርእዮ ዘለኻ ሳሚ በሃል ኣፍቃሪ እዩ። ንዓይ ካብ መኪና ከድሕን ክብል ብመኪና ተሓሪሙ ከምዚ ኮይኑ ዘሎ። ነዚ ገዲፍኪ ምሳይ ኩኒ ትብል እንተሃሊኻ ግና ንስኻ ናይ ብሓቂ ሕልና ዘይብልካ ሰብ ኢኻ" ምስ በለቶ፣ ዋላ እኳ ሳሚ እንተደንገጾ የግዳስ ሂዝዎ ዘሎ ፍቕሪ ቀሊል ስለ ዘይነበረ፣ ብኡ መጠን ድማ ናይ ምዛን ዓቕሙ ስለ ዝተዳከመ ንሕልና ዝኸውን ግዜ የብሉን። "ደሓን በሊ፣ ደጊመ ክድውል ምሕረት የውርደልካ ዝሓወይ" ኢሉ ኮፍ ከይበለ ብሕርቃን ድዩ ተቃጺሉ ብዙሕ ኣብ ሓንጎሉ ዘይተመልሰ ሕቶታት ሓዚሉ ካብቲ ገዛ ወጸ። ሳሚ ብከምቲ ዘለዎ ደረጃ ብዕድል ኤደን ክጻወት ስለ ዘይደለየ ምስ ኣብርሃም ወዲእኺ ናብ ኤርጳ ኪዲ እንተበላ እኳ ጓል ግና ፈጺማ ክትሰምዖ ኣይከኣለትን። ትርጉም ፍቕሪ እንታይ ድዩ? ኣብ ግዜ ጸገም ሓጎስ፣ ሽግር መከራ ራህዋ ሓቢርካ ምክፋል ዶ ኣይኮነን? ትማሊ ጥዑይ ከለኻ የፍቅረካ እየ፣ ብዘይ ብኣኻ ክነብር ኣይክእልን እየ ከምዛ ዘይበልኩ፣ ሕጂ ከምዚ ምስ ኮንካ ገጸይ ክጠዊ ዘይሕሰብ እዩ። ከምታ ቃለይ መሰረት ንዘንተ ዕለት ምሳኻ ክነብር እየ። ንዝኾነ ነገር ደጊምካ ከይትዛረብ ብምባል ምስናይ መጠንቀቕቱ ምስ ተዛረበት ትም ምባል ዝመረጸ። ኣብርሃም ፍጹም ክቐስን ስለ ዘይከኣለ ንራኸብ ኢሉ ከም ብሓድሽ ቆጸራ። ቆጸራኣን ኣኽቢራ ኤደን ኣብ ቆጸራ ቦታ ኣብ ሰዓታ ደበኽ በለት። ምስ ረኣያ ፍቕሪ ክውስኽ እምበር ክጎድል ኣይተርኣየን። መምጽኢ ምኽንያት እዚ ንሳ እንዳኣላ ገና ኮፍ ካብ ትብል ኣትሒዙ ልዕሊ ዓቐን ከም ዘፍቀራ ህይወቱ ብዘይ ብኣ ትርጉም ከም ዘይብላ ሓበራ። ፍቕሩ ተቐቢላ ከምቲ ልምቱ እንተትኾነላ ኣይምጸልአትን። ግና ኣይኮንኒ በቃ ናይ ብልባ ተፍቅሮ ሰብ ሳሚ ኣሎ። ክተረድኦ ብዙሕ ጸዓረት። ልዕሊ ዓቕማ ይኾና ከም ዘሎ ደጋጊማ ነገረት። የግዳስ ብቐሊሉ ክሰዳ ከም ዘይኮነ ዕረፍቲ ግዜኡ ክሳብ ዝውዳእ መዓልታይ ኣፍ ደገ ገዝኣ ተንበርኪኹ ከም ዝልምና ሓቢሩ ተፈላለዩ። ከምታ ዝብላ እውን የፍቅረኪ ኤደን ዝብል ባነር ኣስሪሑ ኣብ ኣፍ ካንሸሎ ተንበርኪኹ መዓጾ ኳሕኳሐ። ወዲ ገዛ ምስ ከፈቶ እንታይ ዝርአ ዘለኹ ኢሉ ስለ ዝሰንበደ ናብ ውሽጢ ኣትዩ ነታ ጸጉሪ ሳሚ ትምሽጥ ዝነበረት ኤደን ጎቲቱ ሂዝዋ ወጸ። ኣፋ ሒዛ ተገሪማ ፈዚዛ ተረፈት። ብቐሊሉ ከም ዘይሰዳ እውን ተሰወጣ። ቃል ክትወጽእ እንተበለት ቤን፣ ንሱ ግና ሕራይ ከይበለቶ ከም ዘይትስእ ሓበራ። ኣብ ምንታይ ጉድ ኣትየ እንዳበለት ኣንታ በጃኻ እባ ሰባት ይርእዩና ኣለዉ ተስእ ምስ ኣብዝሐትሉ፣ ናይ ሎሚ መልስኺ እምቢ እንተኾይኑ ጸገም የለን ጽባሕ ክምለስ ኢሉ ተሲኡ ከደ። ወዲ ገዝኣ እንዳተገረመ ንሳሚ ምስ የዕልሎ ቴሌፎን ሃብኒ ኣነ ደሓን ክዛረብ ምባል ናብ ኣብርሃም ሳሚ ደወለ።